أبندا مساج كاب جلجالوت مساج وصائي بزح جود كم زلوا سميع الزمن مساج سرحوا كلاتكم حوالكم هم تسمعوني دق تبعتيو صبغت قرص زلوا عقوالن تاريخهم كم عجزن زرعين بس هزليلكم كتقوطوا أهم تدليو أكون عند أكلاتن قلعن مساج ورنا قبلهم ولو كدان غيرنا كلناون نتي كدان حالفكم زرع عين خنزلكم عفكم كوفيتكم هاهيلكم هم طريو أب مأخل قدنات عنددو جن فتشمكم إيكونن أكلات ود تبعتها يكون قال أنستيتي مساج مقبارنا عين صوتاو سمعت زي كونس مويا أيو إتا نحنا نرغبو دزل سمعت إتا عميل قلقالوتنا باهيلوو عينو عميتو كستما أورون كحقو سولون مرأي أيو أكلات ود سب نعنا لك أكام حانت مكانيك ناي أكل مكينايو عيق تفودا حج نسخا أبدا مساج موياخا نحانتي قالوكوا انتخوانا بعين زموت عميت كايت فلت المالش إذا أكل زي حدا معلت تتأمتي مويو تزحدري الكاتمني خاي تفلطن صوتاو سمعت تسمعي كاي فلطن ويكا نصوتاو متنخاف زدفاف ادق هيوان نغاطمخان كاي حسخا ملسلي ولا كوانت صوتاو اكلنا تشفنو انتخونكم دارغا ابጫفهم دنتبصحو ورا حدا غزيس كونيلكم بخم زي تردأكم أرنا فطار نغدفو جن تتنكفو إخم نو أيتقاقيو حدا نيتعنا دكتور أكلات دك أنستي اختنا خفي وعل زموتي زلو جن مالتي كونن اكواداس كم محر أكلات دك هيوان كم تعدا إيد مفلاتوس أيكونن كزموت اتي نور ركب مس بعد بيتو يسل شوي بهالي سمع أي أتاق دفناندو كندي قنفات موياون سنة مقوارن زيولهم دكتورات رئينا لنا أمو كل سابقو حدا مالتي كونن أبندا مساج بشفان مساج بزح قزي قداج كم زلو يسمعي بزحات سنة مقبار إزمو يخبيرنا بروفيشنال من قد نقعس كألنا أنا خاء حدا خاء أمية زبال كابل مبر أنا سفت إمي أمنالكان أمو فليت أزدك أسنة من كحس أقام سلزوانا أنا ون كساب على خاء كل نقر تعذب كات تفلطو كأمناك بزحي كتعرني إذا زرر بزي حدا بروفيشنال كي إلا مساج مس أفكاري تزقب رأيو هيوتنا وطئيت وسانيتاتنا أيو لومي إنو سنع عبيت وسانيتات عندتاتنا نيتصبح هيوتنا يقوم بزحات تمارا مرتسل لبونا ون هيوت عيش عزي كونس مرجع أيو مرجع خاء وسانيتاتنا إيان كبلو يسمعو يوم سلام كبرات تخطاتلتي بان هيوت كميك أنيكم أنا دحناي نايلو مزانتانا بقار حدا خابتهم زخبودونا هيوت مرجعتات نايزقات أما حاونا زانتايو حدا من إسي أب مونغو خلت عبيت إنباتات هيوت انتقرقيرو يركب أب مونغو كابلو بوزف كرامس آتمارعو كوالدن مشارختون خدكوون زحاري أفكاريتو أب مونغو لعلى 15 عمتات زتمهارلو زصعرلون نمصايون أبزل على درجة كبصحلو زحلملو أمان اسنتو زخونه مويا مساجن لومي بحبار انملسو حتو أزي خبيد مخانو أيترفنيو فقري نخلي سعرأي ويس حدا سب مأنت فقريلو نمانناتو نحلمون كقبر اللو كأني معراخ ندو قتال حمام ديو إذا حاونا نأفكاريتين تمريزة ننبسين نمويين كخحدية نمويا انت مريزة خعا مس أفكاريتي تفعلالي لبين كسبري أفكاريتي أبقالات أني عيا قدن حدي أخت مرز ألك كايلاتني أينا يوسان توسين إيه زلاء لما عرفت زركب إلو نباخم نبتعذب تقري والله أيقبرون بر كم زنا يزحونا تشجر انت زاقات مكم انتاي مقواركم إذا فيديو لايك بمقوار نجو مرة كسامو ودعتا زانتانا بتنقع بمكتتال حونتاو مخرخم كتلقو سلو بتحتنا نمحزن حزين أبزازان تقنبلكم حابني بهال كي إلا مساجي زمويازي نعيس راح طرح يكونن هو تأيو كابن اسنتي جميرة نسابات محكاز سمعيتاتهم مكلال نزدخم أكالاتهم هوت مسرح أزي باهيولني نزمويا مساج كعا لعلى 15 عمتات كابيت مرت مساج نابتو قصركا مسرح ناتيتكال كسع مخفات واقا خفيلو ليه نفس وقف عميل كابتكالي بحقوس كوص كلو زسمعني سمعت بجنزب زتمنى يكونن نابزانتاي كملسكم حاجة معلتي نابتكالي حنتي كم عبابات قريدات مسل قوال هيوان أتوت في ريت بهال نسا كم كلن عماويلي مساج تقبري عمزيا كافتي فلما زرع هو أوانجن حدا فلي نجار كسمعني جاميرو أبتم ناي مساج كفلي فقري زمت نبرا كابتو لمود ناي مساج كزي كي تردعني كل 9 ساعات زأكل مساج غيرلا بتسعدا لبا
ገርሂ ዝዓሰሎ ኣዘራርባኣን ኣብ ቀረባ ዝኾነ ሰሓቓን ኣብታ ጸባብ ክፍሊ ማርኻትኒ ካልኦት ዓማዊል ይጽበዩኒ ከም ዘለዉ ጠቕሊለ ረሳዕኽዎ ንሳ እውን ዝጸልአትኒ ትመስልን ቴሌፎን ተለዋዊጥና ከዓ ብሓደ ድራር ወይ ምሳሕ ክንበልዕ ቆጸራ ሒዝና ሒሳብ ከፊላ ኣመስጊና ተፋንያትኒ ብድሕሪኡ ሓንሳብ ዘይኮነስ ደጋጊምና ምርኻብ ጀመርና ካብ ክኢላ ማሳጅ ዓሚልን ናብ መሓዞት ሰጊርና ከይተረድአና እውን ናብ ውዒ ፍቕሪ ኣተና ኣብዚ ሕጂ እዋን ፍቕርና ናይ 6 ኣዋርሕ ዕድመ ጥራሕ እንተኾነ ዓመታት ዝገበረ ኮይኑ እዩ ዝስማዓኒ ክኸውና ግዲ ተጋጣጢሙ ቀልጢፍና ኢና ማይን ጸባን ኮይና ብዛዕባ መጻኢና እውን ክንሓስብ ጀሚርና ምስ ስድራይ ኣላልያ ምስ ስድራ ኣላልያትኒ ኣነ እውን ምስ ኣቦይ ሓወይን ኣላለኽዋ መወዳእትኡ ከዓ ንፍቕርና ብመርዓን ብሓዳርን ክንዛዝሞ ተስማዕማዕና ኣብዚ ምቁር ህሞት እዚ ሓደ ጸሊም ደበና ክውሕጠና ጀሚሩ እቲ ደበና ድማ ቅንኢ ይበሃል እወ እቲ መርዛም ስምዒት ቅንኢ እቲ ንብዙሓት ፍቑራት ዝበታተነ ዘዕነወ ዝቐተለ ስምዒት እዩ ፍቕርን ቅንእን ድማ መኻይድ እዮም እኳ ይሰምዕ እንተነበርኩ ናይ ፍየሪ ቅንኢ ግን ክሳብ ስሪኻ ብርእስኻ ውፃዩ ዝበፅሕ ሓይሊ ዝነበሮ እዩ ካብ መጀመርትኡ ቀናእ ምዃና ይሓበእትኒ ቀናእ ምዃነ ትፈልጥ ኢኻ እንዳበለት ብላግፅ ትጅምሮ ዝነበረት ነገር ቀስ ብቐስ ናብ ዓብዪ ፈተና ክቕየር ይኽእል እዩ ኢለ ሓሲበ ኣይፈልጥን ኣነ እሞ ምስ ስርሐይን ባህርየን ባህር ስርሐይን እናፈለጠት ምስ ከደት ክበል የላ እዩ ዝብል እምነት እዩ ነይሩኒ ኣይኮነን ኣካላት ጎርዞ ክትድስስ ጎባ ዓይንኻ ክትርእን ከለኻ እንታይ ከም ዝኸውን ትፈልጥ ኢኻ እንዳበለት ፀወታ ኣምሲላ ፍርሓ ብግልፂ ተጠንቅቐኒ ነበረት ምስ ግዜ ድማ ብፍቕሪ ክነሽንፎ ኢና ብምባል ብቐሊሉ የርእየ ነይረ ኣብ ልዕሊ ባህሪ ኣፍቃሪተይ ዝነበረ ርድኢት ጌጋ ምዃኑ ግን ሕጂ እዩ ተሰሚዕኒ ሓደ ምሸት ብሓደ ተደሪርና ናብ ገዛ እናፋነኽዋ ከም ወትሩ ሓቒፉ ክፋንዋ እንተበልኩ ከይትቐርበኒ ትብለኒ ንምንታይ እንተበልክዋ ቅድም ብዛዕባ ሓደ ዓብዪ ነገር ክንዘራረብ ኣለና በለትኒ ድምፃን ሰምዒታታን ካብቲ ዝለመድክዎ ወፃኢ ነይሩ ሕራይ ፍቕረይ ከም ድላይኸ ይኹነልኪ ግን እንታይ ሓድሽ ነገር ኣለ ድዩ በልክዋ ብህድኣት እወ እዘን ኣነ ኣዘይ ዝፈትዎ ንእዳውካ ብዘይ ኣካላተይ ካሊእ ኣካል ሄዋን ክድህስሳ ፈፂመ ክፈቅድ ኣይክእልን ኣዘይ ሰንቢደ ፍየሪ እዝስኮ ስራሕ እዩ ሞያ እዩ ኣነ ከዓ ፕሮፌሽናል ማሳጅ ክኢላ እየ ንዓመታት ኮ የፅዒረሉን ሰሪሐሉን ስባዴ ሓቢኤ ብልዝብ ዝበለ ቃላት ስምዒተ ከረድኣ ጀመርኩ ፕሮፌሽናል ኢላ ብንዕቐት ሰሓቓት ሞያይ ስለ ዘቃጨጨት ሃንደበት ቁልጭ ኢላ ሓረርኩ ፍየር ኮይና እምበር ካሊእ ሰብ እንተዝኸውን ኣብ ስረ መዓልተ ውዒለ ነይራ እወ ፕሮፌሽናል ስራሕ ዝኽበር ኣብ ናይ ስራሕ መግዛእቲ ዝኣምን ኣብታ ጽምዋ ናይ ማሳጅ ክፍሊ ኣብቲ ናይ ማሳጅ ዓራትን ንጓል ይኹን ንወዲ ብሓደ ዓይኒ ዝርኢ ፕሮፌሽናል ክኢላ ማሳጅ እየ በዚ ትጠራጠሪ ዲኺ እቲ ምስ ግዜ ክበል የላ እዩ ኢለ ኣነኣኢሰዮ ዝነበርኩ ናይ ቅንኢ ባህርያ ናብዚ ደረጃ ዘይክበፅሕ እዩ ዝብል ግምት ግን ፈፂሞ ኣይነበረንን ሓደ መዓልቲ ግን ገሊአን ከጋጊኻ እየን ንስኻ እውን ኮ ሰቢኻ ብፍላይ መልክዕኻን ጉብዝናኻን ዝረአየት ፈተና ክተምፀልካ እያ ብሰንኪ ስራሕኻ ንምግጋብ ቀረባ ኢኻ ዘለኻ ኣነ ከዓ ኣብ ወሰዳለይ ዝብል ስቓይ ክነብር ርኤ ክስእነካ ፈፂመ ይደልን እየ ብርሱን ስምዒት ሓንጎለይ ዘናውፅ ቃላት ምውርዋር ቀጸለት ሓበነይ ኣነ ንስኻን ኣበይ ዲና ተራኺብና ኣብዚ ናትካ እንዳ ማሳጅ ኣይኮነን ድዩ ትፈልጥ ኢኻ ኣካላተይ ክድስስ ተለኻ ዲኾናና ዝፈተኹኻ ዝፈትኸንን ከምቲ ንዓይ ዝገበርካዮ ኣብ ካሊእ ጓል እውን ክትገብር ትኽእል ኢኻ ድሕሪ ሰለፋ እንታይ ተረፋ ዝብል ምስላት ትፈልጦ ኢኻ እምበኣር ማሳጅ ድማ ፆታዊ ስምዒት ይደፋፍ እዩ ኣነ ድማ በዓል ቤተይ መዓልታዊ ኣብ ከምዚ ዓይነት ፈተናን ኩነታትን ክውዕል ክሓስቦ ይኹን ብቕንኢ ክጭነቕን ክሳቐን ፈፂመ ኣይደልን እየ ቃላታ ከም ጭጉራፍ ብምረት ወቕዑኒ እቲ ሓቂ ግን ኣብኡ እዩ ነይሩ ንሳ ከምቲ ብኣይ ዝተመሰጠቶ ካልኦት እውን ክምሰጣየኒ ዝብል ፍርሒ ነይርዋ ንምኽንያታ እውን ሙሉእ ብሙሉእ ክነፅጎ ይከኣልኩን ግን ከዓ ኣነ እውን ናተይ ሓቂ ኣለኒ ፍየሪ ኣነ ንኣኸ ኣብታ እንዳ ማሳጅ ስለዝተላለኹኺ ካሊእ ጓል ክላለ ማለት ኣይኮነን ናተይ እናትክም ክኸብ ስለዝተጋጣጠመ ፈጣሪ ስለዝፈቐዶ እዩ ድማ ተጋጢሙ ኣነ ቅድሚኺ ምሰዋሉ ድርክብ ኣይፈልጥን ክብለካ ኣይክእልን እየ ምስ ሞያይ ዝተላለኽዋ ጓል ግን ወፂኤ ከምዘይፈልጥ 10 ጻብዕተይ ይምሕለልኪ ከምቲ ንዓኺ ኣብኡ ተላለይክ ቴሌፎን ክዝወሰድኩ ኣብ ካልኦት ከምኡ ዝገብር ከይመስለኪ ኣካላት ጓል ሄዋን ክድህስስን ከለኹ ከምቲ ኩሉ ግዜ ዝነግረክ ዋላ ሓንቲ ስምዒታዊ ነገር የለን ምናልባት ከምቲ ንስኺ ትፈርሕዮ ዓይነት ደቂ ኣንስትዮ እንተጋጢመናን እውን ኣነ ሞያይ ፈፂመ ይቅልደሉን እየ ኣብ ትካለይ ድማ ፈፂመ ይብዕልግን እየ ማዕረ ክንዲ ዝዲኸ ውሪድ ክርኢኽኒ
እሞ ኣነ ፈጺሙ ደስ ክብለኒ ከኣለን ንዘለኣለም እውን ኣብዚ ሞያ ክሳብ ዘለኻ ቀሲነ ማለት ዘበት እዩ ተፍቅረኒ እንተኾይንካ ንዓይ ብሓቂ ተሓልየለይ እንተኾይንካ ነዚ ሞያ ዝጠቕሊልካ ግደፎ ብኹል ገንዘብ ኣለካ ኣቦይን ኣቦኻን እውን ክሕግዙና እዮም ብሓባር ኮይና በቃ ካሊእ ትካል ንኽፈት ድሌታ ጥራሕ ክሰምዕ እምበር ስምዒታተይን ድሌታተይን ዝሰምዕን ዝሕዝን ዝርዳእን ቀልቢ ፈጺሞ ይነበራን ፊየርየ እዚ ሞያ እዚ እኮ መንነተ እዩ 15 ዓመታት ዝሃነፅክዎ ህይወተ እዩ ኣብ ህይወተይ ገንዘብ ፈጺሙ ፀገም ኮይኑ ክስምዐኒ ይኽእልን ገንዘብ ኢለ እውን ኣይኮንኩን ስራሕ ጀሚረ ንሞያኻ ዘይተፍቅሮ እንተኮይንካ ሕጉስ ህይወት ክህልወካ ማለት ዘበት እዩ ኣነ ከዓ እዚ ሞያ ዘብደመይ ሰሪፅ እዩ ካብ ልበኤ ዘፍቅሮ ልክዕ ከምቲ ንዓኺ ከም ቃል ጎነይ ዝርእኪ ንኡ እውን ከምኡ ዝርእዮ ንሳ ግን ክትሰምዕ ድልውተይ ነበረትን ደሓን ፀገም የለን እቲ ናይ ሞያ ማሳጅ ፍቕርኻ ኣነ ማሳጅ ስለ ዝፈቱ መዓልታዊ ንዓይ ብምግባር ተዋፃዮ ብምባል ምስትውዓል ዝጎደሎ መልሲ መለሰትለይ እቲ መርዛም ናይ ቅንእ ስምዒት ንምስትውዓል ኣጥፊኡ ናብ ዘይበሰለ ዘረባን ውሳነን መሪሕዋ ፍየሪ ሓደራኺ ንገዛ ርእስኺ ዘይሕሰብ ሕሲብ ከይተጨንቕዮ ኢለ ሕድ ኢልካ ሕሰብሉ ኣብ ናተይ ቦታ ኮይንክ ድማ ሕሰቢ ኩሉ ነገር ክርዳእክ እዩ ሕጂ ግን ፕሊስ ገዛእተው ምሕሰብሉ ጽባሕ ክንራኸብ ኢና ኖ ፈጺሙ ይኸውንን እዩ ሎሚ ለይቲ ከይሰማዕኻኒ ካብዚ ኣይሰደካኒ ወይ ንዓይ ወይ ንሞያኻ ምረጽ ንዓይ እንተመሪጽካ ጽባሕ ክንራኸብ ኢና ንዘለዓለም እውን ምሳኻ ክነብር እየ ሞያኻ እንተመሪጽካ ከዓ ጻዕዳ ይጽናሕኻ ሞያኻ ትርድአልካ ጓል ሄዋን ድማ ተጋጥምካ ሕጂ ጥራሕ ንዓይ ዲኻ ተቕድምስ ንስራሕኻ ኣፍልጠኒ ናብ ጽልልቲ ድማ ተቐየረት ለካ ፍቕርን ቅንእን እውን ከምዚ ዝተሓወሰ ኣልኮል እዩ እንዳበልኩ ብውሽጢ ሓሰብኩ ንስኽን ስርሐይን እኮ ወቦይን ቦታ እዩ ዘለክን ንዓኺ ከም ናይ መጻኢ ብፂተይን ፍቕረይን ንሞያይ ከዓ ከም ናይ ወፃኢ ውሕስናይ ከም ዘፍቁሮን የኽብሮ እየ ኣታ እዛ ፍቕሪ ትብል ቃልሲ ዘይትገድፋ እንጀራ እኮ ዘገድሰና እንጀራ ድማ ብኻሊእ ስራሕ ክነምፅኦ ኢና ስለዚ ምርጫኻ ጥራሕ ግለጸለይ ወይ እዳኳ ንኻልኦት ተዋልድ ምድህሳስ ገዲፈናተይ ጥራሕ ይኹና ወይ ከዓ ናይ ሓባር መጻኢ ፈጽሙ የብልናን ሕጂ ውሳነ እንተኸቢድካ ከዓ ሓንቲ ዕድል ክህበካ ንጽባሕ ንግሆ ሓሲብካ ሓደር ኢላ ድቦላ ውሳነ ሂባትኒ ማዕጾ መኪናይ ድማ ብሓይሊ ዓጻተ ተዓዘረት ንሞያኻ ንሓዋሩ ከምዚ ማዕጾ መኪና ዝዓፀኽዎ ጌርካ ዓፀዎ ዝብል መልእኽቲ ክትሕልፍ ዝደለየት እያ ትመስል ኩሉ ነገር ጋን ኮይኑኒ ገዛ ኣምራሕኹ ኣቦይ ሓደ ሓወይን መማኽርተይ እዮም ናብ ሳሎን ዶ ቦላ ክዕልሎሞ ከማኽሩኒ ንኣ ድማ ቀሲሎም ከርድእዋ ተስፋ ገይረ ገዛ ኣተኹ ፀገመይ ግን ኣብዚኡ በቂዕኒ እቲ ዝገበርክዎ ናይ ኣቦይን ናይ ሓወይን ምዝርራብ ምስኣ ተስማዕምዖም ይጸንሑኒ ኣቦይ ዝወደይ እዛ ጓል ሓቂ ትዛረብ ዘላ እዚ ናይ ማሳጅ ስራሕ ኣብ ናይ ባህልናን ሃይማኖትናን ፈጺሙ ቅቡል ኣይኮነን ንስኻ ሰብኣይ ሰበይትን በዓል ሓዳር ክትከውን ኢኻ ከመይ ጌርካ ኢኻ ናይ ካልኦት ደቂ ኣንስትዮ ኣካል ክትደስስ ኣነ እውን ካብ ቀደም ደሊኻዮ እምበር ነዚ ስራሕ ፈጺመ ይድግፎን ወደይ ናይ ማሳጅ ትካል ኣለዎ ኢለውን ኮርዕ ዕሊለ ይፈልጥን ሰባት ብዛዕባ ትካልካ ክዛረቡን ከለዉ እውን ጽቡቕ ተሰሚዕኒ ይፈልጥን ፍየር እውን ትቐንእ ስለ ተፍቅረካ ተጠንቀቕ ነዚ ዘይረብሕ ሞያ ክትብል ንፍየር ከይትኸስራ ርእሰይ ብገለጋው ከም ዘበለ ንደንዘዝኩ ባባ እዝኮ ዘኽብሮ ሞያ እዩ ከመይ ጌርካ ዘይረብሕ ትብሎ ኣለኻ ኢለ ክጅምርን ከለኹ ይኣክል ብምባል ዓገተኒ እዚ ትካልካ ድማ ሽጦ ኣነ እውን ገንዘብ ክሕግዘካ እየ ካላስ ካልእ ንጹህ ስራሕ ጀምር ኣብዚ ሞያ እዚ ንጽህና የለን ዝበለካ መን እዩ ሓበን እዚ ቃል እዚ ንዓይ ኣስልችኒ እዩ ሕጂ ግን ፍየር እውን ተደሪባትኒ ስለ ዘላ ክትውስን ተስፋ ይገብር ግን ሓደራኻ ከም ሰብኣይ ሃዲእኻ ሕሰበሉ ሰላምካን ሰላም ሓዳርካን እዩ ዝቕድም ነዛ ጓል እዚኣ ክትረኽባ እንተደሊኻ ነዚ ስራሕ ክትገድፎ ኣለካ ኣይፋልንቴልካ ግን ምርጫኻ እዩ ናይ ኣቦይ ዘረባ ኣዝዩ ገረመኒ ንምንኣስ ሓወይ ድማ ገለ እንተሓገዘኒ ኢለ ተተዛረብክዎ ንሱ እውን ካብ ናይ ፍየርን ካብ ናይ ባባን ዘይረአ ርእይቶ ነገረኒ ኣብታ ምሸት እቲኣ ከዓ ዋላ ሓደ ደጋፊ ዘይብለይ 3-0 ተሳዒረ ብሓሳብ ክልሉ ከይደቀስኩ ሓደርኩ ክሳብ ሕጂ ከዓ እንታይ ከም ዝውስን ጨኒቕኒ ተዓኒደ ኣለኹ ፍየር ድሕርታ ምሸት እቲኣ ቴሌፎነይ ትቕበለኒ መልእኽተይ ትምልሰለይን ካብ ሞያይ ንኣኽ መሪፅ ኣለኹ ካልይ ዓፀዮ ኣለኹ ዝብል መልእኽቲ ምስ ፀሓፍካለይ መልእኽተይ ከም ትምልሰለይ ሓቢራትኒ ነይራ
ክቡራት ኣሕዋተይ ኣቦታይ ኣቲኹም ሕሰብዎ እታ ንዘለዓለም ዝምነያ ጓል ሄዋን እቲ ህይወቱ ዘወፈየለይ ዘዕበየንን ኣቦይ ሓደ ሓወይ ኣብ ሓደ ጋንታ ኮይኖም ኣንጻር እቲ ዝፈትዎ ሞያይ ደው ክብል ኣለዎ ኣነን ሞያይን ግን ጸግዒ ዘይብልና በይንና ተሪፍና ሓደ ግዜ ኣብ ትካለይ ንበይነይ ኮፍ ክብል እንከለኹ ንነብሰይ ከምዚ ብምባለይ ሓታ ሓበን እዚ ኩሉ ጻዕርኻ እዚ ኩሉ ዝደኸምካዮ ዓመታት እዚ ኩሉ ፍልጠትካ ንፍቕሪ ኢልካ ክትብጅዎ ዲኻ ሓበን ነዛን ልዕሊ ነብስኻ እተፍቅራ ልዕሊ ነብስኻ እትፈትዋ ንዘለዓለም መናብርትኻ ክትከውን ዝሓረኻ ያ ጓል ሄዋን ምእንተ ሞያያኻ ኢልካ ክትከስራ ዲኻ እተን ሰላም ሰብ ዝሰርሓ ዝነበራ እዳወይ ንዓይ ከዓ ሰላም ከሊእናኒ ሕጂ እቲ ኣዝዩ ዝኸበደ ምርጫ ኣብ ቅድመይ ተገቲሩኒ ኣሎ እቲ 15 ዓመታት ዝሃነጽክዎ ህንጻ ህይወተይ ድዩ ዝዓቢ ወይስ እቲ ኣብ 6 ኣዋርሕ ልበይ ዝሰረቐ ተፍቃሪተይ ክቡራትን ክቡራን ተኸታተልቲ ባነ ህይወት ዛንታ ሓበን ሓውና እዚ ዝሰማዕኹምዎ ይመስል ክልተ ኣማራጺታት ከዓ ኣብ ቅድሚ ኣለዉ ቀዳማይ መማረጺ ንፍየር ምምራጽ እዩ እቲ ዝፈትዎ ሞይኡ ገዲፉ ነቲ ንዓመታት ዝሃነጾ ሸይጡ ወይ ዓጺኡ ከምቲ ኣፍቃሪቱን ስድሩኡን ዝበልዎ ካልእ ስራሕ ጀሚሩ ነዛ ዘፍቅራ ጓል ሄዋን ድማ ኸሲቡ ዘየፍቅሮን ሓጎስ ዘይብሉ ንስለ ገንዘብና ሰርሐ ዲቡ ባዶ ክነብር ካልኣይ ኣማራጺ ድማ ንሞይኡ ምምራጽ ንፍየርን ንስድሩኡን እዚ መንነተ እዩ ፈጺመ ክገድፎ ይክእልኒ ብምባል ጽኑዕ መርገጽ መሓዝ በዚ ድማ ንሞይኡ የድሕን በቲ ከዓ ነታ ኸኾበይ ብምባል ዝጸውዓ ፍዮሪ ንዘለዓለም ክኸስራ እዩ ብድሕሪኡ ኸ ከም ፍዮሪ ዘፍቅራ ጓል ክረክብ ዘይኸውን ምፍልላይ ጽምዋ ከይኽእሎ ድዩ ስለዚ እንታይ ትምኽርዎ ኣብቲ ናይ ጓል እዚ ቅንኢ ናይ ፍዮሪ ካብ ፍቕሪ ዝተለዓለ ድዩ ሓቀኛ ጸገም ወይስ ካብ ወሰን ዝሓለፎ ናይ ምቁጽጻር ባህሪ ፍዮሪ ኣብ ቁኑዕ መንገዲ ድያ ዘላ ሰብኣይክን ወይ ኣፍቃሪኽን እንዳማሻ ዝሰርሕ እንተኾይኑ እንታይ ምተሰማዕክን ኣቶም ደቂ ተባዕትዮ ኸ ውሳነ ኣብ ናይ ሓበን እንታይ ምሃብኩም ናይ ኣየናይ መንገዲ መመረጽኩም ፍቅሪ ዓቢ ወይስ ሞያ ዓቢ ሓደራኹም ኣብ ቦታ ሓበን ኣቲኹም ኣብ ኮሜንት ከዓ ሓሳብኩም ርእይቶኹም እናቕምጡሉ ንሰናይ ምክትታልኩም እናመስገና ሰላምን ጥዕናን ንኣኹም ካሊእ ዛንታ ክሳዕ ንረኸብ ሰሰናይ ንኣኹም